سلام طعنا هبلي كما يوعدكم خبركم تملكتنا نعلة السلوس نساعة شدشتن فرعانت مرتنا يوم استفلالو زيناتات حيزنا لنا زيناتات بمقرب أنا دوام قبل كده نسمع لأسومي استوديو تلفزيون تفريد ما مساخبكم صنحنا بمكتالكم عزينا نمسكن مسارحن تلا أختن صلاة حزب تجراي بمخان قال حزب تجراي نمخلاف زسرح زلو تجارو صباح بتاريخ حقن تحتت كم زخونو نبرت ختمة مقالة كل يوم تسفاي تدسة كم سعر كاربلنا منجسي إثيوبيا مستفلالي كلكلاتاتن بدلاتن بمفصام حزب تجراي نمنبركاخن نمصناتن زغورو زلو تግባር بممكات لعلاونتن تمزابلتن نمملاسن زلاق سلام نمرغاصن حزب تجراي زكايدو زلو قالسيم فتحاور تعاون مخانو نبرت كتما مقاله غليصم ناف تجراي كمص زغبو مدحانيت باغواوي يمصن زلو تطويللو ناف تجراي كمص زغبو ناي منግስት ሰራሕተኛ መሃያ አይመጽን ዘሎ ተጠውይለሎ ناف تجراي كمص زغبو ነዳዲ ካልኦት ናሸቀጣ ሸቀጥ أقربتها يمثل زلوا كاوزي تبجس كان ألسم خنيا زخانو خناتها اللو يوم زول حسابي زلني صباح لوم نعتبر هذا كسب حزي كم مربتو تفناقيلو هزنا فقد كندان كان على ده حمام تميتني الساعة زلوا هذه وخول مخنيات لنا صلاتي لا يخون الخطونا لعل تحتي ولو نحنا قلنا سئلنا كفلنا إدنا إجرنا خرمينا ينصبيهم أبز حز أوان مسارحن تلاقتن صلاة حزب تجراي بمخان قالس حزب تجراي نمخلاف سرح زلو تجارو صباح بتاريخن حقن حتى تكم زخانو زغلصو نبرت كتما مقالم زوم اكالات ካብ ተግባሮም ክቁጠቡ ይግባኢሎም ተፈናቀልቲ ናቦቶም ይመለሱ ኣብዝብል ኣብ ክንዲ ዝራዋረው ትግራይ ንኾይናት ትዳለወላ ትግራይ ንኻልኦ ስራሕቲ ትዳለወላ ዝብል ናይ ውሽጥና ጸላእተይ ተረፈ ዝገብሮም እንቅስቃሰሎ عريو كخنن زلو كن كالاسهم زلناون نصومن كومهم زولو صلاتنا نيم افتي ناي مخات عنقفات نيو ساعات خوني لم تفناقل كيملس لابوتو كيملس غزاتا وحدነት كيملس لأختهم ناي تطلع لأخت حيزا نتهزي يقدا الله تفناقل يقدا الله منغستون يقدا الله هزون يقدا الله دغ زلو صلاتنا وشتن زلو تاساسيروم زغورو زلو مخنيات صباح زوجح نجارس تاريخهم كي يبلاشوا تم تدانا جرم زعتون كم مد نجارم كوسو اللهم أنتم كونيلكم زعتهم سباتون دقيمكم دقاقيمكم تتحسوا صح منوريتكم تقرأيا سلوزي وشتنا هلو أبدقة نتقرأي ربح نجارينا كنصرح زلنا نمبر نتقرأي زود نهزو تقرأي زود سرحتك نصرح يبنان كوزي كن كوط اللهم زي الحساب يزلني سلحتها نفس زكاي زلوا قارصا سلازي نزيهم بترت كن كلاخلهم إذا شرح زي ناي صلاتي كفشل خلالو حزبن منجستن تجراي نمرغاص حلواتن دحنتن تجراي زكايدو زلو قالسن معوات كاوم زدلو كله كم زفصم دما تزاريبهم مسرتاوي ربحات تجراي نمرغاص ابز جبر قالسي بقدامنت كنسلفينا يلوم من اسيك فلكتما حدنت قبر مدن تولد مدن توسخ صبصابالو تجراي قطيمو وازلو كل مداخل كلان عصوان متحصل الاونت حزبن غزاتن نمرغاص منغست زغبرو صاوعيت مخته قبول كم زخونن نتغبراونوتو كم زرباربون نتلفزيون تجراي رئيتهم زهابو مناسي كفله كتما حدنت يغلصو مخته صبوي كايدلو دبلوماسياوي هنا كايدا ويد مايت منسي امنه تحديرلو حزي تمزابلتي ام ملاس حدنتاو غزاتنا او المملاس زغبر زل صاري صبوي منغست صاويت اقريبي اوريدي تمزالتنا مملاس اب كندا اب السوشيال ميديا تريو الا خاخ اديتات بزئي صاوت بزئي يهدم لو يقايلو يبلع لو قر النفاس كمزيات يوم لازول وريتاتي نزهيم نزيم حد خوينا حدنتنا استيمنا نقالسونا تغبنا او غلغليو تግራوي خوينا كم تግራي لا يحسب الله سون لب غيرو أفتي جزاتها حدنتنا ويد ما أفتي جزاتها مريتنا كنا بنسول نقول أفتي مقتلو دقافة يكونوا حدا يكونوا إن مين تبعنا أو شتو كنا بصحة أو تصبوا كيادو يخيد اللحظي مسرتها ونقرات ما كلهم اللي كبال الكال مالت ندادي اللي بجت لي اللي منهم عين السرح اللي كنت أثاثي خلي مسرتها ونقزي أتم يوم ندادي ندحلي له كل عين أنت كتجني تخلي أو هندي ندادي من هندي باجت مسدد نحد يرتشجر كاو تشجرينا ولد اللي خلى له مريتنا وين تملس له
ህዝናውን መረበትኩም ለሰለው زاء حدنا مريتنا زوام عراض يتملسن هزنات فناقل أكيندا استفرالي جاءت سدات زل مالتي هزن سن ملاس من كالسلنا أنصار هلونا نمختن حزب تግራይ ዝሰርሑ ዘለው ተጋሩ ካብ ጌቆም ክእረሙ እቶም መናእሰይ ይገንዝቡ أديتاتيو معسكرات ري أنت لنا هم حضر كني الكائنس قدم إجزاير مسكن نبعات تقدمنا أديتاتكم زلوا فلتي نزي أن زي حسب تقرأ تلي ورد هزول سحتاتي كرمالوا أبزي حد الناس تيمنا كم من إسي كن من كتوي يزقبنا حفشات فانا قال يكون ولا أو زناري عدل يكون كله تجريني أخذ ساعات مهنات كله سؤال متوقع أمن معنى سرحك سرحيخ إلا له من قسنا دحر قلتشن عصر تغلتنا أم ثمرت أبقى أرسيس أنا هشكا هذي بما أخلي من قسنا تفعله نتطالع لسأني هي شكل من قسي تخرج جيروت ريوه كم من قسين كم هزبن نهزب تكم صراحة يصير هلا أنا ما حيزو ولا نزيز خلفو قالو زي تردهم ويبخاو دم ستاللو زناي من قسي لو زلنا أي مخته تخكلي زلنا خلنا هم تقرأي متن مكينا نقال سلنا هلونا إن أي مريتنا ملاسنا مننا ناي مرجع سلزخنا جدا قال سلنا زخنا هم تقرأي زل ተመዛበልትን ልዕላዊ ግዝኣትን ትግራይ ክሳብ ዝረጋገጽ ሓድነቶም ኣስጢሞም ከም ዝቃለሱ ድማ እቶም መናእሰይ ገሊጾም ኣብቲ ልሉ ናይ ትግራይ ቃልሲ አንቀፍቲ ዝኾኑ ብሕግን ብታሪክን ተሓተቱ ምዃኖም ክፈልጡ ኣለዎም ስልካ ብሸገር ኮንካ ኣዲስ ኣበባ ኮንካ ናይ ጸላእቲ ፖለቲካ ምክያድ ምውፋድ ኣብ ታሪክ ሕማቕ ጽሑፍ ክትጽሕፍ ምጽዓሪ ኣነ ተገዳላየ ብክብሪ ሰናቢት መጽአ حزون تصاويت جيرلنا تملي سلوا أفتك دمياز قلت مدي بلو خيدا من أفتك على السافت مسمر سيزلهم أبقى سيزلهم نهز تجراي ناقين كل سواء وفياتنا نحن نهزوين عدين مريتين زوام عرام سفلالي صلات تتحيز المريت دلوهنا عديك زوام عرا أنا حرها دلو كان زهون يكون من اسم دلو هنا عدو قال سلوا عدت كيرو مالت هزونا ونا ربط سلازي تملسه الناس كاز ملس مسمرنا الان مكتيا تاريخ التجراي زي هنا تاريخ التجراي مالت ያው ሓድነትና እስጢምና ሓድነታዊ ትግዛታዊ መሬትና ንምልሰሉ መንገዲ ተፈናቀልና ለቦት እኩም ልሰሉ ኽእል መንገዲ ደገፍት ክሆን ለዎም ተፈናቀለ የተመለሰን ዝብሉ ሕተታት አለው ማን ይክምልሶ ንሕና ክንምልሶ ዘለና ብፍላይ መንእሰይ ሓድነቱ ተጠናኺሩ ኣማኸተ ክወፍር ክስለፍ ይዘለዎ ካብ 4 ጣብያታት ከተማ ማይጨው ዝተወከሉ ነባራት ዓቕሚ ተጋደልቲ ሃርበኛታት ወከልቲ ማሕበራት ሓፋሽን ኣካላት ኣመራርሓን እታ ከተማ ኣብ ህሉ ኩነታት ትግራይ መሰረት ብምግባር ዘትዮም ከንቲባ ከተማ ማይጨው ኣይተ ጌታቸው ሰገድ ብመስዋዕትን መቕሰልትን ጀጋኑ ደቂ ህዝቢ ዝተረኸበ ሰላም ብምዝራግ መንነትን ክብርን ህዝቢ ትግራይ ናብ ሓደጋ ዘእቱ ተግባራት ህዝቢ ትግራይ ብሄራዊ ሓድነቱ ብምጥንኻር ክቃለስ ይግባእ ኢሎም ተሳተፍቲ ትዘተ ኣብ ዝሃበዎ ርእይቶ ኣብ ዝሕዚ እዋን ኣብ ልዕሊ ህዝቢ ትግራይ አንጸላሊ ዘሎ ሓደጋ ንምብርዓን ኣብ ዝግበር ቃልሲ ካብ ኣቶም ዝድለኹሉ ከም ዝፍጽሙ ኣረጋጊጾም ሓላፊ ቤት ጽሕፈት ሕወሓት ዞባ ደቡብ ትግራይ ኣይተ ገብረ መድህን ስዩም ሃልዋትን ድሕነትን ህዝቢ ትግራይ ንምርግጋጽ ሕብረተሰብ ብሓድነት ክምክእ ከም ዝግባእ ሓቢሮም ከም ጸጻብ ሃፍቱ ብስራት ኣብ ምሕደራ መሬት ዝረአ ዘሎ ጉዕዝያ ኣሰራርሓን ምፍታሕ ምዕሩይን ምእኹልን ስርዓት ኣተሓሕዛ መረዳእታ ንኽህሉ ብትኹረት ከም ዘስራሕ ቢሮ ኣጠቓቕማ መሬት ትግራይ ኣፍሊጡ እቲ ቢሮ ነዚ ዝበለ ቤት ጽሕፈት ኣጠቓቕማን ምሕደራን መሬት ከተማ መቐለ ኣብ ዘሳልጦ መድረኽ ኣፈጻጽማ ግምጋም መደባት 2018 ዓመተ ምህረት እዩ ንዝርዝሩ ሃይለ ሚካኤል ገሰሰ ቤት ጽሕፈት ኣጠቓቕማን ምሕደራን መሬት ከተማ መቐለ ኣብ 2018 ዓ.ም ብጨረታን ምደባን ናብ ተጠቀምቲ ካብ ዘሰጋግሮ 727 ሄክታር መሬት እቲ 319 ሄክታር ንስድራ ስዋኣትን ሓርበኛታትን ዘካተተ ብምደባ ዝተሓላለፈ ምዃኑ ሓላፊ ቤት ጽሕፈት ኣይተ ዘርኡ ተኽለ ብርሃን ኣረድዮም 319 ሄክታር ብምደባ ተመሓላሊፉ ን9840 ናይ 3 ምዕራፍ ስዋኣትና ንስድራ ስዋኣት ተዋሃበት ሕዝቶ 150 ሄክታር ሒዙ ካሊ ንመናእሰይ መጠሻ ን10,000 ዝኸውን መንእሰይ ትመምርሒ ብዝፈቅዶ ናብ 146 ሄክታር መጠሻ ተመሓላሊፈሉ
እቲ ቤት ጽሕፈት ተወሪሩ ካብ ዝነበረ 180 ሄክታር መሬት እቲ 150 ሄክታር ኣብዚ ዓመት ናብ ባንኪ መሬት ክምለስ ከም ዝገበረ እውን ሓቢሮም ተሳተፍቲ ገምጋማዊ ስልጠና ስራሕቲ ምሕደራ መሬት ንግዕዜና ዝተቃልዐን ህዝቢ ንገልታዕታ ዝዳርግ ዘሎን ብምዃኑ ተናቢብና ክንሰርሕ ይግባእ ኢሎም ናባና ዝተመደቡ ስድራ ስውእ 50,000 ሜትር ካሬ ናይ ትዲኤ ጉዳእቲ ኣካል ተጋድልቲ መንኣሰይ ኣብ ዘይተኻሕሰ ኣመሓዲርናዮም መን ከተማ ክፍለ ከተማ ይኮነን ኣመሓዲርዎም ተመሓዲሮም ምስ መፁ እቲ ቦታ ተመሓዲሩ ምዃኑ ንፈልጥ ሰናይ ምሕዳር ኢና ፀገም ንፈጥር ዘለና ክንብል ተለና ደብዳቤ ሃቦም ድሓር ፃሪና ክንቦም ኢና ተባሂሉ ሳይት ፕላን ሂብናዮም በቲ ደብዳቤ መሰረት መጨረሻው ሽኻል ክንሸክል ተለና እንታይ ኮይኑ እዞም ስድራ ስውእ ኣብ ኣየር አንሳፊፎም ገሊኦም ቤት ፍርዲ ይኸስስ ኣይተኻሕስናን ዝብሉ ገሊኦም ድማ ናይቲ ዲኤ ካርታ እኒአና ኢሎም ጠጠው የብልዎም ነባር ትሕዝቶ ናይቲ ሓረስታይ ናብ ከተማ ከኣተሎ ፀገም ከይፈጥር ብዝርዝር ረክቡና ዘይሕጋዊ ዝኾነ ከዓ ኣፍርሱ ተባሂሉ ገፊሕ ገረብ ከይተረፈ ኣብ ደብሪ ዝነበረ ማርያም ድሓን ዝነበረ ሽብጣ ኣብ ማይ ፀዶብ ዝተወሰነ ክፋሉ ዘይሕጋዊ ዝበሃል ቦታ ኣፍሪሱ ከተማ መቐለ ርክክብ ፈፂሙ እዩ ሕዚ ሰሪሕኩሞ ዘለኹም ካዳስተር ክንዲዚ ተሰሪሑ ተባሂሉ ተፀብፂዩ ዘሎ ልዕሊ ትነባሪ ካብ ከተማ ወፊሩ ተሓራስ መሬት ገዚኡ ነባር ትሕዝቶ ተፅቢቅኩምሉ ብካቢነት ሲኹን ብኻሊእ ሲኹን ተወዲ ተባሂሉ ካርታ ክዕደለ ተዳልዩ ኣሎ ይሕንበና ኣነ እቲ ግዕዚና ክሳዕ ክንደይናይ ቀቲሉና ከም ዘሎ ክንፈልጥ ክንክእል ኣለና ኣብ ኣፍሪቃ ዘለዎ ዓድታት መሬት ብቴክኖሎጂ እየን ዝቆጣጠሮ ንሕና ግን ኣብ መሬት ባንኪ እቲና ብቴክኖሎጂ ምቁጣር ኣዊና ብዘመናዊ ቴክኖሎጂ ንስራሓዮ ማለት ሕዚ ክንሰርሖ ፍቃደኛ ዲና እቲ መድረኽ ከም ቢሮ ጽቡቕ እታት ዝረኸብናሉ እዩ ዝበሉ ሓላፊ ቢሮ ኣጠቓቕማ መሬት ትግራይ ዶክተር ፍስሓ ሃፍተጽዮን ኣብ ተዋረድ ስልጣን ስዒቡ ዝፍጠሩ ዘሎ ፀገም ንምፍታሕ ክስራሕ ኢሎም ኣብቲ ናይ ስልጣን ተዋረድ ዘሎ ግልጽነት ምጉዳል ዝምልከት ስቂሉ ንመቐለ ጥራሕ ዝምልከት ኣይኮነን ንቢሮ ጥራሕ እውን ዝምልከት ኣይኮነን I think ከም ክልል መንግስቲ 341 እንዲዩ ወይ ካልኦት ኣዋጃት ናይ ስልጣን ክፍፍል ዝምልከት ዘሎ ፀገም ክነስተኻኽል ያው ሓደ እታወት ወሲድና ኣለና ማለት እዩ ካልኦት እውን ከም ኤግዛምፕል የዝጠቅስ ዘለኹ እምበር ብጣዕሚ ብዙሓት ከም ቢሮ ክነጥፈሎምን ክንተሓጋገዘሎምን ዝግበአና ነገራት ወሲድና ኣለና ኣብ መሬት ዘሎ ጉዕዚ ምሕደራ ኩልና ንግንዘቡ ብምዃኑ ነዚ መሰረታዊ ፀገም ዝፈትሕ ምእኹል ኣተሓዛ መረዳእታ ክህሉ ክስራሕ ኢሎም ዶክተር ፍስሓም ቫልዩና ተሸርሺሩ ናብ ጉሕለት ኣቲና ኣለና እዚ ቁርፅ ዘለ ፀገምና እዩ ጉሕለት ይስዕረና ኣሎ ክንጠፊ ኢና ከም ህዝቢ ኣብዚ ከባቢ ምስዕረና ድማ ብሕጊ ብቴክኖሎጂ ክንገብረን ዝግበአና ነገራት ኣለዋ እታ ቴክኖሎጂ ከይትሰልጥ እውን ኣቲቱና ይገብር እዩ ትሕጊ ከይዕሪ ወይ ክጠምም እውን ገለገለ እዩ ተኣቲቱና እዩ ንዑ እውን ፀልዎ ዲሰንትራላይዝድ ዝኾነ ኣድሚኒስትሬሽን ብጣዕሚ ኤክስፔክት ይግበር እዩ ዲሰንትራላይዝድ ዝኾነ ኣድሚኒስትሬሽን ዋላ ዲቮሉሽን ዋላ ልዕሊ እዩ መረዳእታ ግን ሴንትራላይዝድ ክኾነ ኣለዎ ትራንስፓረንት ክኾነ ኣለዎ ምክትል ከንቲባ ከተማ መቐለ ኣይተረዳኢ ገብረ እግዚኣብሔር ብወገኖም መሬት ቁልፊ ሃፍቲ ህዝብን መንግስትን ብምዃኑ ነዚ ሕዚ ዘለናሉ ጉዳይ ምርግጋፅ ህልውና ኣብ ግምት ብዘእተዎም ተናቢኻ ነዚ ፀገም ንምፍታሕ ክስራሕ ኢሎም መሬት ዝዓበየ ሃፍቲ ሓደ ዓብዪ ሃፍቲ ናይ ትግራይ እዩ ስለዚ ፀገማትና ንምፍታሕ ፀገም እውን ከይኸውን ንባዕሎም ምቕራፍ ዝተወደበ ቃልሲ ንግበር ዝብል ነገር ተጠቓላሊ ዝተዋሃበ ርእቶታት ወሲድና ብዙሕ ክንፍትሽ ዲጋኣውት ክንገብር ዘግብር ምዃኑ ውሽጥና ተመሊስና ብክፍለ ከተማ እውን ብባዕልና እውን ከም ቤት ፅሕፈት እውን ተመሊስና ርኢና ንሕና እውን ክንገብሮ ዝግባአና ኣስተዋፅኦ ክንገብር ቃል ኣቲና ሓቢርና ተቃሊስና ክንስዕር ኢና ካብ ሓምለ 1 ክሳብ 30 2018 ዓመተ ምህረት ምኽፋል ግብሪ ነጋዶ ደረጃ ለንመካሬትን ከም ዝጅምር በዓል መዚ ልምዓት እቶት ትግራይ ኣፍሊጡ ንኸፍልቲ ግብሪ እውን ስሉጥን ፍትሓውን ግልጋሎት ምሃብ ምድለዋት ከም ዝወገነ እቲ በዓል መዚ ሓቢሩ ገብረ እግዚኣብሔር ገዳሙ ከም ዝስዕብ ቀርበልና እዩ ካብ 1 ሓምለ 2018 ዓመተ ምህረት ንዝጅምር ምኽፋል ግብሪ ጠቕላሊ ናይ ምድላው ስራሕትን ናብ ተግባር ምስጋርና መልኪቱም በዓል መዚ ልምዓት እቶት ትግራይ ኣብ ዝሃቦ መግለፂ ካብ 1 ሓምለ ክሳብ 30 ሓምለ 2018 ዓመተ ምህረት ደረጃ ለን መከራይትን ግብሪ ናይ ምኽፋል ስራሕት ከም ዝጅምር ዝገለጹ ምክትል ዋና ዳይሬክተር በዓል መዚ ልምዓት እቶት ትግራይ ኣይተ ወልደ ገብርኤል ኣጽባሃም ልዕሊ 200,000 ተገልገልቲ ስሉጥ ፍትሓዊ ኣገልግሎት ንምሃብ ምድላዋት ከም ዝተወገነ ርድዮም ኩሉ ኣብቱ ግብሪ ዝኸፍለሉ ማእኸል ተረኺቡ ግብሩታ ዝተወሰነት ግብሪ ዝኸፍለላ ግዜ እያ ትኾን ዘላ ዕለት ሓምለ ጀሚሩ ክሳብ 30 ሓምለ ይቕፅል ኣሎ ማለት እዩ እዚ ናይ ሓደ ወርሒ ግዜ እኒኦ ግን ኣብዚ ሓደ ወርሒ እዚ ዝግልገል ብጣዕሚ ብዙሕ እዩ
زي درجة لا إنايلنا ويبركلا نولهم كفلت جبري مكاريت سكوني خلو نجاد سكوني خلو ما بزاق زي أزخبلو زي أتون كخبلن تلو لعلخ تميت شحل لنا تجلجال بزواح زي أزجلجال طعم خبيدي بزح يسول كابو زر طريقة لها زي إنا نجلجل زلنا نزيك ندزك قال تقلقالتنا معريك خوون زغورنا يزعرتاتلو نزي أبا قمت وشت بمئتاو درجالن مكاريتن قبري أبا استتحازل لم اوان قبرام كخفل قمز قبا ازقلسو آيت والد قبرين ساقماتن تقات امام دما قبا اقبابو قريتا بمقراب كم زفتحو حبيرم حس تقلقالتو وحانا وحادا ما أخلينا بفلا يفتحامل ورحي نقدوونو وخليهم بيت ما زقجاونو وخليو كالوتنا يقلقالت وهابتون عند ملو معلت زوهاو اللي تقلقالتو كي عزو والان تسرح سب ملو معلتي قلقال السؤال خناتاتون ما تشاكينا اينا زلنا نايم خت سرحتنا زلو تركو تجنزيو بوان خفل يقبع صقمت تحليهم دما اقباب سرعت ناي قريتا لو قريتا زفتحل سرعت لو قريتا اورول غزي لو كمي قريتا يسمع كاو اندحر زي عقيو خمي ناوي غاي خيد زبل سرعتات لو زيوم تختيل كان ترداد انا خنفتحن خلينا مس بانكي تيلين مبرهات دما متغوغال كيغاطم مردا كم استغبره غليصم حزم مسماغنكتات مردا غيرنا انا بورنانت نقد بانكي يتناي منግስት ግብር ዝኩ ተንካለት ባንክታቱን አው ብጽሕ ዘለዎም በፍላይ ለምት ጥራ ገንዘብ መዘይ ምህላውን ተገንዘብ በመትሕላፍ ወይ ትራንስፈር ተጠቅንካ ዝግበር ክፍሊታተሎ ምስኩለን ከነራዳዳ ፈቲና አይና ምስናይ መብራህቲ መቆራጽውን ተመሳሳሊ የጋጥም ይተጸገም መብራህቲ መቆራጽ ከጋጥም ተሎ ሐዘንሕና በሲስተሚና خنخبሎ እዚ ናይ ቴሌ ኔትወርክ እንደተቋሪጾ ይሰራል ስለዚህ እዚ ዝገበርና ይምድላው ክንድስ ካል ጀነሬተራት ቅዳለዋ ዝገበራ ከተማታት ወረዳታት ኣለዋ ንዓርሰ ምርኮሳ መሰረት ዝኾነ ዓመታዊ ግብሪ ብእዋኑ ክእከብ ኣበርቲዖም ከም ዝሰርሑ ኣመራርሓ ጣብያታትን ወከልቲ ማሕበረሰብን ከተማ ኣክሱም ገሊፆም እቶም ኣመራርሓን ወከልቲ ማሕበረሰብን ግብሪ ንዳግመ ሕውየት ትግራይ ብዝብል መሪ ሓሳብ ኣብ ዝተሳለጠ ዋዕላ ከም ዝገለጽዎ ጸላእት ትግራይ ብቁጠባ ንምድኻም ዝገብርዎ ዘሎ ውዲት ንምፍሻልን ዓርሰ ምርኮሳ ንምርግጋጽን ሕብረተሰብ ዓመታዊ ግብሪ ብእዋኑ ክኸፍል ምስ መድረክቲ ኣካላት ተዋዲዶም ከም ዝሰርሑ ገሊፆም ኣብ ዝቕጽሉ ክልተ ኣዋርሕ ዝስርሑ ክረምታዊ መደባት ብፍላይ ምኽፋል ግብርን ካልኦት ልምዓታዊ ስራሕትን ሕብረተሰብ ብስፍሓት ብምስታፍ ዝተተሓዘ ትልሚ ንምዕዋት ውዳበታቶም ከም ዘጠናኽሩ እቶም ኣመራርሓን ወከልቲ ማሕበረሰብን ወሲኾም ገሊፆም ሓላፊ ቤት ጽሕፈት ልምዓት እቶት ከተማ ኣክሱም ኣይተ ፍስሓ መብራህቱ ሎም ዘበን ዝእከብ ግብሪ ንምርግጋጽ ዳግመ ሕውየት ትግራይ ዘለዎ ትርጉም ዝለዓለ ብምዃኑ ሕብረተሰብ ዓመታዊ ግብሪ ብእዋኑ ብምኽፋል ኣብ ምህናጽ ድልድል ቁጠባ እጃሙ ክወፊ ይግባእ ኢሎም ተወካሊ ምምሕዳር ከተማ ኣክሱም ኣይተ ጸጋይ መስፍን ጸላእት ህዝቢ ትግራይ ብቁጠባ ንምንብርካኽ ዝገብርዎ ዘለዉ ምንቅስቓስ ንምብዳህ ውሽጣዊ ዓቕሚ ምጥንኻር ወሳኒ ከም ዝኾነ ነዚ ንምግሃድ ድማ ግብሪ ብእዋኑ ምኽፋል ወሳኒ ኢሎም ከም ጸብጻብ ፍስሓ መስገበ ኣብ ትግራይ ዝናብ ኣብ ዝጀመረን ወረዳታት ቀልጢፈን ስራሕቲ ሕርሻ ክጅምራ ኣብ ምግባር ልዑል ክትትል ምግባር ከም ዘድሊ ኮሚሽን ኣመራርሓ ስጋኣት ሓደጋ ትግራይ ኣፍሊጡ እቲ ኮሚሽን ኣብ ዝቕጽሉ 10 መዓልትታት ኣብ ትግራይ ዝህሉ ሰሙናዊ ትንበያ ዝናብ ዕላው ገይሩሎ ኤፍሬም ረህደሀይ ተወሳኺ ጸብጻብ ኣለዎ ኣብ ዝቕጽሉ 10 መዓልትታት ኣብ ትግራይ ዝህሉ ኩነታት ኣየር ብዝተፈላለየ መጠን ዝናብ ከም ዝመጽእ ሰሙናዊ ትንበያ ኮሚሽን ኣመራርሓ ስጋኣት ሓደጋ ትግራይ ኣመልኪቱ ብመሰረት እቲ ትንበያ ኣብ ዞባ ምዕራብ ትግራይ ዝርከባ ወረዳታት ወልቃይት ጸገዴ ቃፍታ ሕሞራ ቆራሪት ዳንሻን ማይካድራን ካብ 50 ክሳብ 80 ሚሊ ዝናብ ክረኽባ ትጽቢት ይግበር ኣብ ዞባ ሰሜን ምዕራብ ትግራይ ድማ ወረዳታት ኣስገደ ጸለምቲ ጽምብላ ታሕተይ ኣድያቦን ታሕተይ ቆራሮን ካብ 30 ክሳብ 60 ሚሊ ዝናብ ክረኽባ ይግመት ኣብ ዞባ ማእከል ትግራይ ድማ ኣብዝሓ ወረዳታት ካብ 20 ክሳብ 50 ሚሊ ዝናብ ክረኽባ ትጽቢት ዘሎ ኮይኑ ብፍላይ ወረዳታት ዓዴት ታሕተይ ማይጨውን ላዕላይ ማይጨውን ብተነጻጻሪ ዝሐሸ ዝናብ ክረኽባ እየን ወረዳታት ቆላ ተንቤን ጣንቋ ምላሽ ቀይሕ ተኽሊ ኣሕፈሮም እምባስኔቲ እንዳባ ጻሕማን እገላን ግና ትሕቲ 30 ሚሊ ጥራይ ዝናብ ክረኽባ ከም ዝኽእላ ተሓቢሩ
በአንጻሩ ኣብ ዞባታት ምብራቅ ደቡብ ምብራቅን ደቡብን ትግራይ ትሑት መጠን ዝናብ ክርከብ ትጽቢት ዝግበር ኮይኑ ኣብ ገለ ወረዳታት ድማ ትሕቲ 10 ሚሊ ሜትር ጥራይ ዝናብ ክወርድ ከም ዝኽእል ተሓቢሩ እዚ ድማ ኣብ ስራሕቲ ሕርሻን ኣቅርቦት ማይን ኣሉታዊ ጽልዋ ክህልዎ ከም ዝኽእል እቲ ኮሚሽን ኣጠንቂቑ ብፍላይ ዝናብ ኣብ ዝረኸባ ወረዳታት ትግራይ ሓረስቶት ኣዝርእቶም ብኣግኡ ክዘርኡ ኣገንዚቡ ሓረስቶት ዞባ ደቡብ ምብራቅ ትግራይ ዝነጠበት ማይ ናብ ግራውቶም ብምእላይ ብሕጽረት ዝናብ ንዝመጽእ ሓደጋ ድርቂ ንኽከላኸሉ ከም ዝግባእ ምምሕዳር እታ ዞባ ጸዊዑ ንጸብጻብ ሃይለስላሴ ገብረ ሚካኤል ገብረ መስቀል ኪሮስ ኣብ ጸጥታ ክረምታዊ ማዕቶት ምእካብ ግብርን ኣድሂቦም ዋናዊ መብርህ ዝሃቡ ዋና መሓዳር ዞባ ደቡብ ምብራቅ ትግራይ ኣይተ ከላለ ሓጋዚ ኣብታ ዞባ ልዕሊ 130,000 ሄክታር ተሓራሲ መሬት ከም ዘሎን ካብዚ እቲ 35,000 ሄክታር ብክላስተር ከም ዝለምዕን እዚ መሰረት ዝገበረ ምድላው ተወጊኑ ናብ ተግባር ተኣትየሉ ይብሉ ብድምር ከም ዝዋና ናብ 130,000 ሄክታር ተሓራሳይ መሬት ኣለና 5,000 ኣብ ክረምቲ መስኖ ዝለምዕ 125,000 ድማ ኣብ ሓይፎ بزرعت زلمة تحرس عمريت لنا كفتم 135,000 هكتار ما تي 35,000 هكتار بكلاستر مفريت حرستوت بكم حاز لمعين صوت ناس عندها كلاستر أو شو وردا 16 هكتار تنام مشلا كلاستر أو سلس وردا شوعت هكتار شوعت هكتار أبى طاف كلاستر سلس وردا شن شوعت بتري هكتار زي مسرت جيرنا أنا تلمنا منقص لنا نزي زدل تاوتات تدالي يزولو እቶም ዋና መሓዳሪ 2500 ኩንታል ምሩጽ ዘርኢ ተሓዊሱ ዘድሊ ቀረብ መዳበርያ ከም ዝተዓደለ ይዛረቡ መዳበርያ ጸገም ይብላን ከምዞ ናብ 136,600 ኩንታል ኣማኽስና ኣለና ማለት እዩ ክሳብ ሕዚ ናብ ገባር ናብ 9,000 ኩንታል ናብ ገባር እትነና which is 6600 ያው ተስተረፈ 34 ሚእታው ድማ ኣብዛ ሕዚ ሶም እዚኣ ከሰራጨይ ማለት እዩ ناي مرض زرعون ناخذ تشحن 500 كنتال خا مرض زرعي وانت عادل له لو معمت عبد تجراي حصرت زناب كم زقاطم تنبياتات ميترولوجين بيرو حرشان هاف تفطرون تجراي قلص غيرم يوم زولو وانا محدار زوادو مبراق ايته كلال حغازي بمخانو ون حرستاي طبز بلت ماي ناب غراتو كعلي يصوعو ناي اللي نهنتات تاي مالتيو زنقعي زاتو اند استقرارص ايو قلطفوني كوص سلاسخل اذا غمسته حرستينا كدالو ناي ماي مئلا سرحتي بسفحو كسرح بولقون بحوارون تترخيون اب خاونا نزلوا مس سوحفتس غبرت سنه يسخنا انا ني داد حصرات ولا اكچوالي غن دادون تترخيو مسناي اب خاونا زلوا هارتات ماشيناتون لونا زهونا زحجوزنا ሶስት መሰረት ገርና በመሽናቱን ከይተረፈ ተናማይ መላይ ስራሕቲ በማንዋል ወይ ድማ ባዕልና ንሰርሕ ንኽእል ብግልበት ነው ተናማይ መላይ ስራሕቲ ነው በዘጋጣሚ ከንዳሎ እዩ ዘለና ጎና ጎኒ ክረምታው ማዕቶት ሕርሻ ዓርሰ ምርኮሳ ንምርጋጽ ይስራሕ ከም ዘሎን ምስ ኩሉ ማሕበረሰብ ዘተ ብምክያድ ምንጭታት እቶት ብምንጻር ካብ ሓምለ ሓደ እቶት ብምእካብ ከም ዝጅመር እቶም ዋና ማሕዳሪ ሓቢሮም ዓለም ለኸ ባንክ አንበሳን ባንክ ወጋገን ንሰራሕተኛታት ቤት ማዘጋጃ እቶት ከተማ መቐለ ደንብ ክዳን ሓጊዞም ብልዕሊ 400,000 ብር ዝተዓደገ ደንብ ክዳን ሓገዝ ከም ዝተገበረ ዝገለጹ ዳይሬክተር ባንኪ ንግዲ ሪጅን ግዕዝ ኣይተ ኣክሊሉ ገብረ ገርግስን ዳይሬክተር ቤት ጽሕፈት ባንክ ወጋገን ዲስትሪክት መቐለ ኣይተ ዮሐንስ ኣሰፋን ሰደርያን ሸሚዝን ዘካተተ ምዃኑ ገሊጾም እቲ ሓገዝ ሰራሕተኛታት ስሉጥን ጽፉፍን ግልጋሎት ንኽህቡ ሓጋዛይ ምዃኑ ዝገለጹ ሓላፊ ቤት ማዘጋጃ እቶት ከተማ መቐለ ኣይተ ጌታ ገብረ ኢየሱስ እቶም ባንክታት ኣብ ምዝማን ኣብያተ ማዘጋጃ ዝገብርዎ ዘሎ ምንቅስቃስ ዝናኣድ ምዃኑ ሓቢሮም እቲ ቤት ማዘጋጃ ኣብ ዓመታዊ ግብሪ 2018-19 ዓመተ ምህረት ልዕሊ 5.5 ቢልዮን ብር ንምእካብ ትልሚ ከም ዝሓዘ ዝገለጹ ኣይተ ሙሉጌታ ተገልጋላይ ስሉጥን ጽፉፍን ግልጋሎት ክረክብ ምስ ባንክታት አንበሳን ወጋገንን ሓቢሮም ከም ዝሰርሑ ድማ ገሊጾም باركس كرات تملكتنا نزعل سزز مرزنا يوم زيناتات عبد الزازمنا نمكتلكم عزينا أينا نمسكن بروح معلتي